سلام طبعا هابلنا فتواتن كبراتن بيتساب تقراي برودكاست سيرفيس نعلة ربو سلس عدار كل تشحن عسرت مونتنام تمرت ستواددو حدشتن وانا ونزعواتات حيزنا لكم قريبنا لنا حبراوت عن حيدكم سانا قوم بمعدام ناب زرزراتهم تسقاقيرنا ودب سمرات نعطوق حرامريت نتعقوم اب تقراي زي سقزلو حداو قجت المتراف استجمر تقبار تتبابع قتلو لهم منقستي بلتقنا اب منغو تقارو زقبار وقق كم فرسي زراي بعراي اعتاج اني وك حواس زدل حيل مخانو حد ازاز سراويت تزاريب اللهم بخالي حبريتات امدوم سياس مالت مانتي لمس قبل درار كتبل اكتبل نرسا كم تبلعو مخانو بعلو علت هزب تقراي زغانة تاني بروفيسور أليكس دوال قليتون سمهال ملس بفلاين جنرال تصادقان قربت وقع زلبس تخلا زبلتلو مخنيات تزاريب اللهم ኦርቶዶክስ ተዋሕዶ ቤተክርስቲያን ኢትዮጵያ ናይ አዲስ አበባ ሀገረ ስብከት ንጽንተ ትግራይ ዝሐገዘትሉ ናይ 7 ሚሊዮን ሰነድ ተራኺቦም ብኻሊ ሓበሬታ ኢትዮጵያ ብትሕቲ ብልጽግና ለሞን ካብ መሓነቆ ዕዳ ከም ዝወጽት ዓለም ለኻውያን አለቃሕቲ አጠንቀቆም ኣለዎም ሪፐብሊካን ጋርድ ብዕጡቃት ፋኖን ዝተቐተሉ አባላቱ ሕነን ምፍዳይ ናብ ክልል አምሓራ ተዋፊሩሎም بخالي زينا تركيا بقرن أفريقيا زنبرا قطواون سواون وفرتاتا قديفان اب حرقينيا مشتا وتدراوي أطوار آتيام عامت راح حدد وشمونتا بليون دولار زقمت أطوار كم شتاتوون تقالي علوم قطري نايتوم بمتقعة درون إثيوبيا استقودوا وقانات بعلم لخاوم عخان زينا تنتيروم اب مودات هادما بتقراي زلو مراحتي سقاتات حدقا متقعتي كم زلوهم بستفلالي منجتاتهم كقلت وجميروم اللو نزياتهم من كالو تقدس تزبلناي معوالساتن كلاكاف لكم ينام بقدامنت الريبابليكان غارد بعطقات فانن استقتلو አባላት ሕነን ምፍዳይ ናብ ክልል አምሓራ ተዋፊሮም ብዛዕባ እዚ ሓድሽ ወፍራ መልኪቱ ምክልኻል ኢትዮጵያ ሓበሬታ አውፅኡሎም እዚ ሓድሽ ሓበሬታ ፕሬዝደንት ብልጽግና ክልል አምሓራ ካብ መጥቃዕቲ ዕጡቃት ፋኖ ንስክላ ድሕር ምምላጦን 10 ሪፐብሊካን ሓለውቲ ግን ተቐቲሎም ድሕር ምብሃሊኦም ዲኤንኤ አፍሪካ ከም ጸብጾ ፕሬዝደንት ብልጽግና ክልል አምሓራ አረጋ ከበደ ካብ ምዕርፎን ፈርሲ ላሊበላ ናብ ከተማ ላሊበላ እንትጓዓዝዩ ተፈተናት ለተጋጢሙ ዘሎም ካብቲ ብዕጡቃት ፋኖ استفتنا سرعيد فتنات لت اتي بريزيدنت نحنتيت نتملت 10 አባላት حيلتات حلوة مماتهم نكباباوي فلفل حبريتا تغيسو ديني أفريكا يتبتو زلهم مكل خالي إثيوبيا بزرقو حبريتا بزح زلهم አባላት ريبابليكان أو كل الأمحارة آتيو ملو كولا فليتلهم فانو تدمسيسويون 10 ميتا وزغوون وفريو أو كل الأمحارة نواقع زلنا زبلو استفلالي منجلستات كوانتنورهم ات 10 ميتاوي مودا أبيو فولي علوم ريبابليكان نامو بفاري وتحيو زلهم والنازازي حيلي حلوة ريبابليكان برغاليل جنرال أكالو كاساب زهو مبري تحابيهم زبالهم عطوقات فانو سلام حبرت سبن مزراق زيصعرو أخررتن قبنياتاتن نموقاد قبؤنان تلوخونان كنفت ملنا كليو نتوم بريزيدنت نايتا كقنصالو نحنتيت كم زملتهم عطوقات قليتلهم زلهم هدار 1 2018 ዓመተ ምህረት ከጧቱ 2 ሰዓት ተኩል እስከ ረፋድ 3 ሰዓት ተኩል ሰዓት በወሰዱት ጥቃት የክልሉ ፕሬዝዳንት አረጋ ከበደ ከባህር ዳር ኤርፖርት በመነሳት ላሊበላ ዓለም አቀፍ አውሮፕላን ማረፊያ ደርሰው ወደ ላሊበላ ከተማ በማቅናት ላይ ያሉ ሹምሻ አየር ማረፊያ አጠገብ ልዩ ስሙ በርታ በተባለ ቦታ ድንገተኛና የተጠና ጥቃት ተፈጽሞባቸዋል። በተወሰደባቸው መብረቃዊ ጥቃት ከ10 በላይ ቀይ ቦኔት ለባሽ አጃቢዎቻቸው የተደመሰሱባቸው ሲሆን ፕሬዝዳንቱም ለጥቂት ከፋኖ በትር እንዳመለጡና ከአየር ማረፊያው ቅርብ እንደነበሩና መንገድ ቀይረው በሌላ አቅጣጫ እንደሸሹ ታውቋል። بخالي زينا شلمات فترة تيك توك إسراء 25 حدا سومون منو حتفليتهم نوفمبر 10 حدا كودا يستوهلم مات كسابه نوفمبر 28 كنا واحدة غيرو لهم زعدلن سقاتن حيز ماتيوم تعدل بشد شيكي دحيرا زنورت تقراويتي مرهاويت حدش نقدميت نممتا زحقز كاون كالوت سقات جن توم زاقد بمرحنة زحن بوزلو سلسة تقارو دقفتهم انت تسلاتيوم كقدامو يخوليهم سلازي زاستناوحت عند سومونون بنهاري شلل كيبلنا نحفتنا مرهاويت حدشون قدامنا هيبنا نامرزنا بعوت نوصيا صبو عدل نتوادر تتغارو احواتنا زبل ملختي تمحلالي فلوم ناي ادوناين ناي يوتيناسن حنحقن كساب موداتنا نغلصليوم كساب قربا ادوناي لعل 211 شح بزغونه دمص زمرح نتخون يوتي دما بالعلي 297 شح بزغونه دمص እና ተኸተለትያም ادوناي نيوتي بالعل 13 شح دمص كمرحل صنح خوينو يوصحو بزلو ጽንቶታት ግና እቲ ሽልማት ንዓኣኩ ወሃቢ ኽሊ ዝብል ጠርጣር በርቲዕሎም
አዶናይ ሽልማት ይውሰድ አይውሰድ ብዘይ የገድስ ሓደ ዝስማዕን ተፈቃርን ትግራዋይ ተፈጢሩሎም ንሕና እንተባውዕ ዘለና አዶናይ ገና ትሕቲ 30 ዕድመ ዘሎ ገና ህፃን እዮም በዝን ተቐፂሉ ብዙሕ ክሰርሕ ዝኽእል መንእሰይ እዩ ካብ ተጋሩ ጀሚሩ ብዙሓት ሓሳዳት ንአዶናይ ትሕት ከብሉ ተዓዚብና ኢና ካብኣቶም ሓደ ሰይፉ ፋንታውን ዝብልዎ ዓሌታውን ኣብ ገበን ጆኖሳይድ ትግራይ ተሓባባርን ዝኾነ ሰብ እዮም ብዛዕባ ዘመልኪቱ አዶናይ ንሰይፉ ኣብ ዝሃቦ ስርዓትን ትሕትናን ብዘለዎ ግብረ መልሲ ሙሉእ ናይ ማሕበራዊ ሚድያ ተኸታታሊ ዝበሃል ኢትዮጵያዊ በአድናቆት ኣትኩሮትን ተመልኪቱ እዮም በዚ መሰረት ኣብ ቲክቶክ ልዕሊ ኣስታት 500,000 ህዝቢ ላይክ ዝሃቦ እንትኸውን ልዕሊ 30,000 ኮሜንት ልዕሊ 200,000 ሼር ተገይሩሉ እዮም ኣብ ኢትዮጵያ ከም ዝበለ ሃባናዊ ጉዳይ ኣመልኪቱ ንዝወሃብ ግብረ መልሲ ኣብ ማሕበራዊ ሚድያ ክንዲ ዝኣክል ተኸታታሊ ዘለዎ ዳርጋ የለን እዮም ደገፍቲ አዶናይ ድማ ፈጣሪ ዝሰቐሎ ሰብ ከውርዶ ኣይኽእልን አዶናይ ተፈትዎ ተፀለ ሓሳዳት ኣብ ዘይረኽብዎ ቦታ እዩ ዘሎ ግብረ ክፉእ ሰይፉ ፋንታውን ኣብ ህዝቢ ኢትዮጵያ ተዋሪዱ እዩ መባእስቲ ኣይመረፀን ክብሉ ዝገልፅዎ ዘሎ ኮይኖም አዶናይ ንሰይፉ ካብ ዝሃቦ ሃገራዊ ምላሽ ግና ገበናና ጨና እንተዘለዎ ማንም ሰብ ካብ ገዝኡ ኣይመወፅን ዝብል ነቲ ሕቡእ ገበና ናይ ፋንታውንን መሰላቱን ማዕረ ክንደይ ብድብድ ምዃኑ ዘመልከተሉ እዮም ሕዚ እውን ኣብ ቲክቶክ ኣዋርድ ክስዕሩ ዘለዎም ቲክቶከራት መርሃዊት ብሉ ሓዱሽ ዳኣናይን ኮይኖም እዞም ቲክቶከራት ኣሕዋትና ንክስዕሩ እናኣተኹም ምረፅዎም ምስኦም ዘላ መርሃዊት ቡን ፃዕራም ንብዙሓት ደቂ ኣንስትዮ መርኣያ ስራሕ ዝኾነት ሓፍትና ፍርቂ ሽልማት ንተመዛበልቲ ከም ትገሊፃ ክንመርፃ ይግባእ ብኻሊእ ወገን ኣብ ኢትዮጵያ ኦርቶዶክስ ተዋህዶ ቤተክርስቲያን ናይ አዲስ አበባ ሀገረ ስብከት ጽንተ ትግራይ ዝሓገዘትሉ ናይ 7 ሚልዮን ሰነድ ተቃሊዖም በብሃገረ ስብከቱ 7 ሚልዮን ክንደይ ይኸውን ዝብል ሕቶ እንተተላዒሉ ብዙሕ እዮም ብዓብዩ ናይ ኢትዮጵያ ኦርቶዶክስ ተዋህዶ ቤተክርስቲያን እውን ኣሎም እታ ቤተክርስቲያን ኣብ ልዕሊ ህዝቢ ትግራይ ጳጳሳት ናብ ሜዳ ብምልኣኽን ከይተረፈ ንኹናት ደጊፋ እያ ኣብ ቀረባዋን ድማ ገለ ትውልት ኣምሓራ እታ ቤተክርስቲያን ልዕሊ 200 ሚልዮን ብር ንኹናት ከም ዝወፈየት ክገልጹ ጸኒሖም እዮም ብኻሊእ ዜና ኢትዮጵያ ብትሕቲ ብልጽግና ሎምውን ካብ ማሕነቆ ዕዳ ከም ዝወፀት ዓለም ለኻውያን ኣለቃሕቲ ጠንቂቖም ዓለም ለኻዊ ትካል ገንዘብ IMF ኣብ ዝቐረባዋን ኢትዮጵያ ኣብ ምድብ ናይተን ዕደን ብእዋኑ ዘይከፈላ ወይ ድማ ኣብ ዝተሓላለኸ ኩነታት ምምላስ ዕዳ ዘሎ ሃገራት ከም ዝተቐመጠ ተፍሊጦም እቲ ትካል ኢትዮጵያ ትርከበን ኣብ ትሕቲ ሳራ ዝርከቡ ሃገራት ተወሳኺ ዕዳ ካብ ምውሳድ ክቁጠባ ጠንቂቖሎም ቁጠባዊ መጻኢን ድማ ብሓደጋ ኣሎ ኢሎም ብፍላይ ኢትዮጵያ ብዛጊድ ዘሎ ፖለቲካዊ ዘይምርግጋዕን ስጋት ኩናትን ነቲ ሃገር ናብ ዝዓመቐ ቁጠባዊ ምንቁልቋል ክደፍኣ ከም ዝኽእል ኪላታት የጠንቅለውን ደረጃ ዕዳ ናይቲ ሃገር ብዝምልከት ብመሰረት ፀብጻብ IMF ኢትዮጵያ ነቲ ትካል ዝኸፈለቶ ናይ 1.59 ቢልዮን ዶላር ዕዳ ብዘይምኽፋላ ኣብ ኣፍሪካ መበል ሻውዓይቲ ሃገር ኮይናላ ብመሰረት እዚ ፀብጻብ ካብ ኢትዮጵያ ዝለዓለ ዕዳ IMF ዘለዎን 5 ሃገራት ኣፍሪካ ቀዳመይቲ ግብፂ 6.8 ቢልዮን ዶላር ካልአይቲ ኮት ዲቫር 3.8 ቢልዮን ዶላር ሳልሰይቲ ኬንያ 3.0 ቢልዮን ዶላር ራብዒቲ አንጎላ 2.6 ቢልዮን ዶላር ሓምሸይቲ ጋና 2.6 ቢልዮን ዶላር እዚ ናይ ደገ ዕዳ ጾር ከም ዩሮቦንድ ዝኣምሰሉ ናይ ብሕቲ ኣለቃሕቲ ኣብ ልዕሊ ኢትዮጵያ ሕጋዊ ክሲ ንከዳለውን ከም ዝደረኾም ይግለጹ ግብረ መልሲ መንግስቲ ኢትዮጵያን ውሽጣዊ ዕዳን ቀዳማይ ሚኒስትር አብይ ኣሕመድ በወገኑ እቲ ሃገር ኣብ ዕዳ ከም ዘላ ተኣሚኑ እንትኾነ ግን ጠቕላላ ናይ ደገ ዕዳ ኢትዮጵያ ስታት 23 ቢልዮን ዶላር ምስ ካልኦት ዓበይቲ ቁጠባታት ክነፃፀር እንከሎ ብብዙሕ እፅፊ ዝነኣሰ ኢሎም መንግስቲ እውን ሎም ዓመት ሓድሽ ናይ ወፃኢ ልቓሕ ከም ዘይወስድ ከምኡውን ትኩረቱ ኣብ ምኽፋል ቅድመ ዕዳ ምዃኑ ፍሊጡ እዮም ይኹን እምበር ዋላ እኳ ናይ ደገ ዕዳ ጾር እንተሎ ዕዳ ውሽጢ ሃገር እውን 2.56 ትሪልዮን ብር ከም ዘብፅሐ ጋዜጣ ካፒታል ዝሓበረት ኮይና ኣብ ውሽጢ ሃገር ዝርከቡ ኣለቃሕቲ ማለት እውን ባንክታት ነዊሕ እዋን ልቓሕ ንምሃብ ፈቃደኛታት ከይኮኑ ገይርዎም ኣለው ዕዳ ማሕነቆ ካብ ምዃኑ ሓሊፉ ቀንዲ ስክፍታ ድሕነት እዮም ዋላ እኳ ጾር ዕዳ እንተሎ ቁጠባዊ ጽገናታት ትርጉም ከም ዘይብሉ ዝገብሮ ቀንዲ ስክፍታ ውሕስነት እዮም ብፍላይ ኣብ መንጎ ኢትዮጵያ ትግራይን ኤርትራን እናተጋደደ ዝመጽእ ዘሎ ስጋት ኩናት እቲ ሃገር ናብ ዓሚቕ ቁጠባዊ ምቁልቋል ክትሕል ከም እትኽእል ከቢድ ስክፍታታት ከም ዘስዓበ ፀብጻባት ይሕብሮም ፀገም ፀጥታን ዘይምርግጋዕን ኢንቨስትመንት የዝሕሎ ንኣፍራይነት እውን የጉድሎ እዮም ኢትዮጵያ ካብ ዝቁጠባውን ፀጥታውን ናይ ማሕነቆ ዑደት ክትወፅእ እዞም ዝስዕቡ ስጉምትታት ውሳነ እዮም ንሰላም ቀዳምነት ንሰላምን ምርግጋዕን ልዕሊ ኩሉ ቀዳምነት ክትበልዋ ዝተለቀሐ ገንዘብን ዝተሓሰበሉ ዕላማ ጥራሕ ከም ዝውዕል ብጥብቂ ምክትታል ምህርቲ ውሽጢ ዓዲ ብፍላይ ሕርሻን ቱሪዝምን ብምዕባይ ሸርፊ ወፃኢ ካብ ዲፕሎማሲ ካብ ጽግዕተኝነት ዕዳ ንምውፃእ ብዲፕሎማስን ምስ ጎረባብቲ ሃገራት ምትሕባርን ምርግጋዕ ምፍጣር ዝብል እኳ እንተኾነ ንዕዳ ብዙሕ ተገዳስነት ዘይብሉ መንግስቲ ኢትዮጵያ ግን ኣብ ግጭት ክቕፅል ይመርጽ እዩ ዘሎ መራያ ናይዚ ድማ ብልጽግና ኣብ መንጎ ተጋሩ ሎምቆነ ዘጋጠመ ግጭት ብምንምግዳድ ድሮን ድሕሪ ምትኳሱ ኣብ ክልል ዓፋር ዝነበሩ ኢንቨስተራት ክሃድሙ ንብረቶም ኣብ ምሻጥ ብዝገበርዎ ምንቅስቓስ $1 ዳርጋ 200 ብር ክበጽሕ ገይሮም ንብረቶም ናብ ወፃኢ ሃገር ንምጓዓዝዮም ብኽቡር ዋጋ $ ገዝኦም ምክንያቱ ኩናት ተጀሚሩ ዝብል ራዕዲ ስለ ዝፈጠረሎም እዮም
ናብ ካሊ ዜና ተሰጋጊርና ኣብ ትግራይ ዘስግእ ዘሎ ሕድሕዳዊ ግጭት ንምትራፍ ዝተጀመረ ተግባር ተተባቢዑ ቀፂሎም ሰላም ይውረድ ኣይፋል ንሕድሕድና ግጭት ንዝብል ልመናን ምህለላን ኣብ ኣክሱም ካልኦት ስነ ጥበበኛታት ተጋደልቲ እውን ተጸምቢሮም ኣለዎም ብሰንበት ሰላም ንክወርድ በ4 መኣዝን ጸሎት ምህለላ ኣብ ኣክሱም ጽዮን ከም ዝተኻየደ ይፍለጥ እዮም ተ4 መኣዝን ዝተኻየደ ጸሎት ምህለላ ኣክሱም ጽዮን ሓደራ ንባዕት ህዝብኺ ናብ ፍቁር ወድኺ ኣብ ጽሕልና ብዓይነት ምሕረቱ ክጥምተና ዕርቀን ሰናይን ክበዝሐልና ጸሎት ወለድን ህፃውንትን ስምዕ ዝብል ልመና ዝሓዘ ዕለት 30 ወርሒ ጥቅምት 2018 ዓ.ም ኣብ ርእሰ ኣድባራት ወገዳማት ኣክሱም ጽዮን ከም ዝተኻየደ ኮይኖም ሕዚ ድማ ኣዴታት ዓድዋ ተጸምቢሮን ኣለዋ ካልኦት ኣዴታትን ኣቦታትን እውን ነዚ ልመና ይድግፍዎን ይምሕፀኑን ከም ዘለዉ ይፍለጥ እዮም ብተመሳሳሊ መንገዲ ተጋዳላይን ስነ ጥበባውን ዮሃንስ ባይሩ ማለት እውን ጆን ባይሩ ወዲ ባይሩ ኣይፋል ብዝብል ሓድሽ ስነ ጥበባዊ ስራሕ መንገዲ ሰላም ክምረፅ ፀዊዑ ኣሎም እቲ ትግራይ ብዝብል ንፍቅሪ ዓድና ትግራይ ዝገልጽ መንእሰይ ትግራይ ኣንጻር ወረርቲ ንመኸተ ኮፈር ዝፅውዕ ዝነበረ ዮሃንስ ባይሩ ሕዚ ኣይፋል ንሕድሕዳዊ ግጭት ዝብል ጣዕመ ዜሙ ዓጅቦም ካብ ትግራይ ዝዓቢ ዓደይ ነበረን ካብ ትግራይ ዝህፍትም ስልጣነ የለን ዓድና ህዝብ ኣለባም ገጽ መሬት ሃፍታም ታሪኻ መደመም ኣብ ዘይምጥን ውሽጣዊ ጸገም ዘላ ዓድና ኣትያቶ ካብ ዘላ ጸገም ክትወጽእ ልዝብ የድሊ እዚ ብጥበብ ንምግላጽ ዝፈተናሉ ኣይፋል ዝብል ሓድሽ ስራሕ ሒዝና መጺና ኣለና ትግራይ ዓድና ሰላማ ክምለስ ንስራሕ ኣይፋል ዝብል መልእኽቲ እዩ ኣመሓላሊፉ ዘሎ ብዙሓት ስነ ጥበባውያን ሕድሕዳዊ ግጭት ተጋሩ ጠጠው ክብል ዝጽውዕ ጣዕመ ዜማታት ዘውጽኡ ዘለዉ ኮይኖም ካብኣቶም ገሊኦም ፍቱ ስነ ጥበባዊ ንጉስ ኣባዲ ፍቱ ስነ ጥበባዊ ሙሉ ብርሃን ዋርን ተጠቀስቱ እዮም ብዙሓት ቲክቶከራት ዩቲዩበራት ፍሉጣት ሰባት ዝነሃሃሩ ዘለዉ ፖለቲከኛታት ህድእ ክብሉን ጉዳይ ብዘተከወዶን ናጸዊዖም ትግራይ ዝብል ሓድሽ ጣዕመ ዜማ ቅድሚ ሰዓታት ዘርግሐ ፍቱ ስነ ጥበባዊ ትኩ ወልዱውን እታው ጻማዓት ጆኖሳይድ ዝኾነ ትግራይ በቶም ንዓ ክብሉ ዝተሰውኡ ጀጋኑ ተመርዒያ ዶ ትኸውን ካብ ሓዘና ተጽናዕኒ ዓደ ትኸውን ሞይ ቁዋደ ይኸውን ዝብል ሕቶ ከም ዘለዎም ንምግላጽ ተመርዒ ኸደዋንቲ ትግራይ ዝብል ሕቶም ኣልዒሉሎም ካብ ውድቕ ዕንፀይቲ ዕጽምቲ ዝበዝሐ ካብ ፀሓይ ብርሃንኪ ጸላምኪ ዝነውሐ ካብ ጥምቕ ዝናብኪ ደምኪ ዘጥለቕለቐ ተዚ ተመርዒ ዘይሙሉእ ምንባር ሕማም ዳደገሰ ኣብ ተቃንዛ ምሕዳር በሊሕ ሸኪ ናይ ባዕልኺ ሓዳር ትግራይ ልሙጽ ሓዳር የለን ኣይትረስዕዮ መውዳቕ ምትሳን በልኽኣልዮ ይህን ሚኒልኪ ህይወት ሓድስዮ ትግራይ ይብማል ብህን ሚን ህይወት ትግራይን ትግራዋይን ህይወታ ክትድስ ተማሕጺኑሎም ካልኦት ብጾት ጀጋን እውን ብጾቶም ናይ ሕድሕዳዊ ግጭት ከይኣቱ ዘጠንቅቕ መልእኽቲ እናመሓላለፉ እዮም ፕሮይማ ትትማሊ ብጻይ ብጽይት ክንበሃል ተለና ስትማሊ ኣብ ማይላ ቆኖ ኣብ ድፋዕ ኮይና ንኻደ ብጻይ ንኽደ ብጽይት ናይ ምህላይ ምልክት ተባሃልና ሓደ ብጻይ ከተወቂዑ ሕደግ ተኣሲሩሉ እዩ ጽናሕ ክባል ተለኻ ኣይነኖ ብጻይ ይኩ ውልሳ ቀለ ተወቂዑ ክኸድየ ኢልኻ ህይወት ገቢርካ ንውጽኻዮ ብጻይ ኻይልኻ ናይ ባዕልኻ ህይወት ገቢርካ ንውጽኻዮ لا بخيدس فقرزي يولد بتعمل حزن أنا تمال النورنا يفقري هزل لنا كتسمعت لها يحفر بتشالي هنا سي حزبي بخالي وغن سمال ملس ستالين ገብረስላሴ ዘርአይ ኃይለ ማርያም በማዕረን በለጽኛታት ፖለቲከኛታት ትግራይ ተዓሙስ ሚዖም ንምሕዳር ብልጽግና ብትረዘና አፈት ሰምሃል መለስ ናፊታ ፌደራል መንግስት ጥራሕንኪ ሓጸረት ንልሂቅ ትግራይ ውን በሓያል ቋንቋ ናይፋቶላ አደላዊት ፖድካስት ስታንዳርድ ሲግናል ጋዜጠኛ ጸዳለ ለማ ምስ ሰምሃል መለስ ኣብ ዝነበረ ቃለ መሕተት ብዛዕባቲ ኩናት ዘይተርፍ ማል ኣብ ስትራቴጂካዊ ማእኸላይነት ታሪክ ጂኦግራፊ ወታደራዊ ስነ ምግባር ትግራይ ዘተኮረ ጽሑፋት ጀነራል ዘዳለወ ጀነራል ጻድቃን ሰምሃል አቀዲማ ጀነራል ጻድቃን ቆርበት በጊዕ ዝለበሰት ኹላይላ ዝገለጸትሉ ከተነጽር ሓቲታ ሰምሃል ኣብዛበት መልሲ ጽሑፍ ጀነራል ጻድቃን ሰላም ዝደሊ መሲሉ ኩናት ዝጽውዕ ክትብል ገልጸትላ በሓደ ወገን ሰላም ይጽውዕ በተኻሊ ወገን ድማ ኩናት ዘይተርፍ ይብል ትብል ሰምሃል ከመገላልጻ ሰምሃል ኣብ ስልጣን ዝነበረን ዘሎን ልሂቅ ትግራይ ዘልዕሉ ሕቶ ማእኸላይነት ናይ ሓሶት ተረኻዮም እቲ ቁኑዕ ንባብ ልሂቃትና ኣዝዮም ስሱዓትን ብቕዓት ዘይብሎምን ስለ ዝኾኑ ሕዚን ነብስና ከም ወከልትን ተዋጋእቲ ኩናት ናይተን ክዋጋ ዝህንደዳ ዘሎ ዓበይቲ ሓይልታት ኢትዮጵያን ኤርትራን
ክንቀርብ ንፍትን ኣለና ክትብሉ ቆይሳ እዚ ኩናት ደው ንምባል ዘድሊ ፖለቲካዊ ድሌት ናቶም ጥራሕዮም ብምዋል ተጋሩ ሌቃን ኣብ መንጎዞም ብወደብ ዝዋጠጡ ዘለዎ ክልተ ጸላእቲ ህዝቢ ትግራይ ዝገብሮ ዘለው ጠብለቕለቕ ኣምሬራ ወቆይሳ ብተዛማዲ ሓበሬታ ስታሊን ገብረስላሴ ነተበለጥቲ ሰበስልጣን ተሪርና ፊት ተቐሪቦም ህዝቢ ትግራይ ድፍረት ሲኢኑሉ ዘሎ ሓደ ነገር ኣሎ ዝበለ ስታሊን ገሊኡ 27 ዓመት ብሽም ተጋሩ ኣብ ስልጣን ተቆይጡ ጸኒሑ ምስ ተባረረ ሓንቲ መዓልቲ ዘኪርዎ ዘይፈልጥ ህዝቢ ከድሑና ኢሉ ካብ አዲስ አበባ ሃዲሙ መቐለ ካብ መቐለ ሃዲሙ ቆላ ተንቤን ዝወረደ ኩሉ ንህዝቢ ትግራይ ከድሕን ተጋደለ ዝብል ሰብ ብዙሕ እዮም ሳላ ህዝቢ ትግራይ ድሒነ ካብ ሞት ወፂ ዝብል የለን ክብል ነቲ ዝሓበጠ ጉራን ፍቕራን ገለ ተበለፅቲ አንቲዕወሎም ስታሊን ወሲኹ ድማ ትግራዋይ ስኩፍ እዮም ደሓን ይኹን ኢሉ ሓቂውን እናፈለጠ ይሓልፎም ብዙሕ አጀንዳ ስለ ዘለዎ ይስቁ ኢሉ ዝሓልፎ ይመስለኒ ደሓን ይኹን ኢሉሎም ካልኦት እውን ብልጽግና ንሕወሓት ካብ መረፃ ቦርድ ዝሰርዛ ዓቕምን ተረኺባ ቁፅሪ ንስልጣን ስጋት ያይሉ ስለ ዝሓስብ እዮም ስምረት ኮይኑ ዘሎ ናይ ቀደም መሪሕነት ሕወሓትን እተሪፉ ዘሎም ኩሎም ጉጅለታት ሕወሓት ድማ ፕሮፓጋንዳ ኩናት ዝነፍሑ ዘለው ህልውናና ኣብ ሓደጋ ኣትዩ ብዝብል እዮም ማእኸል ጎንጾም ስልጣኖም ረብሓ ጉጅሎም እዮም ኣብ ዙርያ ሕወሓት ዝዓስሉ ሰባት ዝዛረብዎ መዐጀቢ መላዓል ክኸውን ዝጥቀሙሉ እዮም ቃልሲ 17 ዓመት ኩናት ኢትዮ ኤርትራ 2013 ዓመተ ምህረት መሪሖም ብመስዋዕቱ ዘምጽኡ ዓወት ውጽኢቱ ብዓይኑ ዝረሰብ ሕዝውን ንራብዓይ ግዜ እናመርሕዎን ኣብ ኩናትን ተኣትዮም ናይ ባዕሉ እምበር ናያቶም ስሕተት ኣይኮነን ተገዲድና እምበር መን ኩናት ደልዩ እንታይ ዳ ክንገብር ወዘተ ብዝብል መታለሊ ዘረባታት ዓጀብቲ ኩናት ከይትደናገር ኣብዚ ሕዚ ሰዓት ተኸፍለ መስዋዕቲ ዝኾነ ይኹን ብሄራዊ ረብሓ ከም ዘይኸብር ካብ ሕልፍካ ትምሃር ትግራይ ሕዚ ካብ ዘላትሉ ኩነታት ተረዳ ህይወትካ ኣካልካ ገንዘብካ ዓቅብ ከይትታለል ክብሉ እዮም ኣጠንቂቖም ዘሎም ዘርኣይ ሃይለ ማርያም እውን እዞም ሕዚ ንትግራይ ናብ ሕድሕዳዊ ግጭት ነዚ መንእሰይ ክጠብስዎ ምክንያታት ዝድርድሩ ዘለው ኣካላት ኩሎም ጀነራል ጻድቃን ኮነ ዶክተር ደብረጽዮን ማዕረኽ እንደይ አንጻር ረብሓ ትግራይን ተጋሩን ይኸዱ መንባሮም ነታ ናይ 1993 ንቀዳማይ ሚኒስትር መለስ ዜናዊ አልዒሎም ንመንክትኩ ይሓስቡ ከም ዝነበሮም ብተማሳሊ መንገዲ ድሕሪ ዕረፍቲ ቀዳማይ ሚኒስትር መለስ ዜናዊ ንረብሓ ትግራይን ተጋሩን ዝሃገሩ ተጋሩ መንባሮም በመዘኻኸር ሕዚ ኣሰር እዚኣቶም ተኸቲሉ ንሕድሕዱ ዝጋጮ መንእሰይ ክህሉ ከም ዘይብሉ ኣጠንቂቖም ቀዳማይ ሚኒስትር መለስ ዜናዊ ወዲ 57 ድንገት ምስ ሞተ እና አባይ ወልድና ደብረጽዮን እንታይ አንገረን ንጌታቸው አሰፋ ካብ ትግራይ ቀዳማይ ሚኒስትር ኣይመጽን رئيس أخي تقرأ أفتي بيت المجلس أكيوم توم نن بيعدن قال هز الأوام زلوا خص الأوام جدا نحوم قليلهم ماتي ننبع علوم زي سفيان محمد يخون هاي المقرام لسالي يخون كابكالي بير ماتي تيس عن سلستن نملس زينا وخور النسية نان أركان باليوم زعق سوا خلون كوما دمك ساق زعل المجوارين يرخاو أروما نايبع علوم أمنت سلازي باللوم عشان من سلازي باللوم بريء نناي حزب تجري روحنا خبري أنا زلوا جنة نزيم في الصماتي حالف نزيم صار افتاز اللي هي طرح تمشي كاخ نبر كاو تجري بعلي في زبل التحساس واماتي إزيا مزيا أبي نفكر خمس خلا دورتين ركب بلوا صاروا زعم بتين نازي مسي أزي جم جلس خو كله فتوه ناثنا مرحل بعلنا وكنا مرسنا يا تايماتي تصرفوا قليلهم أدنا غيرنا تاوعي بريتريا مستفرنا تقول مسي زيا سجد الله just بقى يمسال سوا جنّا ما أنا سندك بعد جنسايدس أمين هو ما في جنسايدس فتسملس أمين وس أنت يسال سوا جن معنا بسرعة محفرك كان نيجيريا مسير تايز بحرز أو سانجو مسير خطأ عنا كأننا نهدو أيوه عرسنا تيلين ما في هذه إذا عرسنا زيادة أمس سنة ناب سمرة كده كم مش قاع ما في نافت ديسات شوكي عمل اللون بس أخوينهم the same narration the same كلتي أنت دميرا هزت تقرأ وردت ناي هزت تقرأ تاريخ دم مستواتين هزت تقرأ عم ناي تقرأ أتعفانتا عم ناي تقرأ بحقتا كأسألي ولده أنتي كونلو تكالات مهنات نوح استراتيجي عم محلسات حنت معلت خوفيلو تزاتي فلت إسرائيل تايدون جرم 6 مليون مع 4 مليون أيهودايا مستقتلون تاي جرم هاجر دمسكتا تهاجرك مرفق خمزي تأتوا جرامات مرفق خي تأتوا زجروا إسرائيل نمتى مسلكي بمولهم بوليتيكا نياتات إنه جنرالات هونو جعلي إسرائيل يلا تحت إسرائيل كله ويسك خايا تساتيا ويسكي هون زلوا خبزحي وشمع بمولهم عب تحتي إسرائيل يزبل بقى إمنا تأمامينهم أنا أخذ صخلة خخ بوشو ما ممكن زباسم بوشو ما توا إسمس تقرأ كوتن زقولو ما راح تكون زينهم نايل لك اللهو زيا بتخلي ذلك زلوا هذه نعبي بمفتاون إسياس بمفتاون أنا هذين إسياس أسأل تحركنا وين نعبي
زفوت تحركوا ياخذ نهز تقرأ واقعي لي ما تا خلتيهم جنوسايد فوت صملو فوت خوام تيصلع خوام نهز تقرأ تأخذه أنا أرجعين بزي كنا قاتل نقول إشي أفتولي نعبي بافتولي نزارك عن فتولي من زبال قبل عدي فتولي سأل اللي نتفهم نمط عامنا هز تقرأ قبل عدي يكون جنرال صار كان يكون جيت هتشرد يكون دبرتين يكون حيل أمر يكون ملسينا تخبر تقرأ عم هنا أصلاً كوفينا ينزاتين لك اللي هو نيسا ياسفتو وين استايفتو زي أتاريخنا سلازي برهان الجلاء قلدلنا ناي إرتراس نهون دو بعلم إن جنوسايد فتسماهم تقرأي لهم زارو ناي إرترا بعلم إن دفيرون ون زولو ماتي ጋዜጠኛ ዘርአይ ሃይለ ማርያም ውግንንኡን ነቶም ኣብ ኣዲስ ኣበባ ዘለዉ ኮይኑ ሕድሕዳዊ ግጭት ከየጋጥም ዝቃወም እዮም ውግንንኡን ኣብ ዞባ መቐለ ዘለዉ ዝገበረ ፖለቲከኛ ክንፈ ገብረ ዮሃንስ በወጋኑ ትግራዋይ ምስ ትግራዋይ ንኸይተኾስ ብጣዕሚ ነዊሕ ርሕቐት ክኸይድ ኣለዎ ክብል ሚዒዱ ኣሎም ኣብ ዓፋር ሲሃሉ ኣብ ኣዲስ ኣበባ ሲሃሉ ትግራዋይ ኣብ ደገ ሲሃሉ ብምኽንያት ፖለቲካዊ ፍልሊ ኣንጻር ብሄሩ ጠጠው ክብል የብሉ ልክ በቃ ዓዱ እዩ ዋጋውን ክኸፍል ታልዩ ኣብ ዓዱ ይኽፈል ኣብ ደገ ኮይኑ ክኸፍል ይኽእል እዩ ነገር ግን ቶም ካልኣይ ወራር ክፍጽሙ ላዕልን ታሕትን ዝብሉ ዘለዉ ሓይልታት መሳርሒ ኮይኑ ይኹን ተሰሊፉ ንትግራይ ዓዱ ምእታው ሓደ ታሪኹ እዩ ዘበላሹ ካልኣይ ነተጋሩ እውን ናይ ውድቀት እዩ ስለዚ ካብዚ ኩሉ ክእረም ከም ዘለዎ ብትግራይ ገጽ እውን ብተደጋጋሚ ፖለቲካዊ ድኽመት ከም ዘሎ ኮይኑ እዚ ክፈትሕ ዝኽእል ንኩሉ ሓቁፍ ዝኽእል ኣካይዳ ምኻድ ግድን ይመስለኒ ስለዚ ማክሲማም ክስራሕ ኣለዎ ኣብዚ ዙርያ እዚ ትግራዋይ ምስ ትግራዋይ ንኸይተኾስ በቃ ብጣዕሚ ነዊሕ ርሕቐት ክኸይድ ኣለዎ ኮምፕሮማይዝ ክግበር ዝግባእ ነገር ኩሉ ኮምፕሮማይዝ ተገይሩ ትግራዋይ ኣንጻር ብሄሩ ጠጠው ከይብል ንክደጋይ ዝመፅእ ሓደጋ ሓቢሩ ጠጠው ኢሉ ዝምከተሉ ዕድል ክመቻች ኣለዎ ሓደ ግዜ እንታይ ፈሊጡ ዝደቀሰ ቀስቂስካ ይሰምዕ ዝብል ባይዘወይ ተቆስቂሶም ዘይሰምዑ ኢንቴንሽናል ሰርሑ ሰባት ኣለዉ ነዚኦም ይምልከት ካብዚ ወፃእ ዝኾነ ግን ብጣዕሚ ብዙሕ ሰብ ኣሎ መሲሉ ተቢሉ ካሊእ ኮይኑ ማለት እዩ ስለዚ ኣብ ትግራይ ምቾት ስለ ዘሎ ወይ ከዓ ንሕና ሕወሓት ስለ ዝኾንና ወይ ናይ ሕወሓት ደገፍቲ ስለ ዝኾንና ኣይኮነን ኣብ ትግራይ ዘለና ግን በቃ ተፈቲዩ ተጸሊኡ ከም ብሄር ክትቀፅል እንድሕር ኮይንካ ኩሉ ቃል ሰብ ውሽጢ ዓድኻ ጌርካ እዩ ትፍትሓዊ ዝኾን ኢቨን ዋላ ኣብ ደገ እውን እንተኮይንካ ምስትን እቲ ብሄር ንህልውሉ ንሓደ ንምውዳእቱ እንከጥፍእ ዝመፅእ ሓይሊ ሓቢርካ ተጠው ክትብል ኣይግባእን ኣብ ዝኾነ ቦታ ኮንካስ ብዛዕባ ምልክ ምቅላስ ካልእ እዩ ብዛዕባ ግዝኣት ብዛዕባ ላዕላውነት ብዛዕባ ብሄራዊ ህልውና ድማ ካልእ ولا كو خمس عينت متنقاطات تقرب بخلت يجزلو بوليتيكينياتات جن سلطانهم كلو منسي ببرت كواغا كامغوس كواس عدي وعلون مرايانا زدمان ابو عفار زغدو تغارو حوحات سمع بريتوريا فريسو مبحالو كم عبي مخسب كم زرا بدحريهم بزحات حيلتات كسلفو كم زغبريهم باندبتهم كزاربو تسمعهم زلو كورنيل برها باراخي سحبكم نحوحات مالتيو بريتوريا فريسكو ما كبليو زارب زدمان تسمع كاب حوحاتنا بايدونو ساد زلو دليت هي ملكت وعل بريتوريا ون سحبكم نافتا وعل بريتوريا كتحس زخلا دنبر ما تقول زقتهم السبع له هذا عوي ادوانتجن عوي وسطن وعل بريتوريا نزب تግራይ وحس سلام مبقسي لنا نزع علامازي تحنقتنا ون نقالسلو علاماون زتحسب مخانو ملو ኣብ ጠላዕ ሜዳ ዘረጋገጽኩም ተጋልቲኹም ውዕለኹም ተዓቂብና ዘሎ ህዝቢ ኣፋርውን ብምሉ ተነቃኒው ኣብ ኩሉ ከባቢ ምልሻ ያለ ሁሉ ዓሲሉ ዘሎ ኩሎም ግንባራት ሒዙ ዘሎ ምልሻ እና እዚውን እዚ ኣፋርውን ከም ደቁ ሓውሑና ኣብዛዝ መጸት ኩነታትውን ዘለዎ ዓቕምን ብረትን ተሰሊፉ ናይ ጸጥታ ሓይሊ ኣብ ልኡኹ ይርከብ أو قدنهم أزون أخوروا بتحد قص دما عدو عفار أجوجما أب إيرترا خوينو نتوم أب عفار زلو كنت أرجومينا كبل نزار ميديا تزارب لهم الزملكتو حدا جني عمل اختتاب عفار زلو عدو تجراوي شعبية بزدق فم حيلتات قتل تاب تجراي زلو تجراي دما ببلسجنا بزدق فم حيلتات قتل زبل حدا جني عمل فاز زملكتيوم إذا تجارمك تالكو جوهر دليت إلى تجراي بهارات صبي وخوينو أبز غرب وانا أمونجو تجارو زجات أمن جت تعبو استفدت أمد قاعد درونا ملكتو جنرال ولد جيورجي الشريفو نهار تابلسجنا كجلتون كلو كم تفرس زرعي بعراي عزبلو مخانيو أبريهم شرسناكم عينة نجار يلا كم زفرس جنوا خفت عاطة عينة تيجي فيدرال كالي نجار يملك
ነዚ ናይ ጽላቲ ሃረርታ ዝተረድኡ ናይ ርሑቕን ቀርማን ፈተውት ትግራይን ህዝባን ግን ፖለቲከኛታት ትግራይ ዘራይ ካብ ምላሽ ጠጠው ክብልዮም ዝምዕዱ ዘለዉ ፕሮፌሰር ኣሌክስ ዶዋል ኣብ ታሕማ እዋን ንትግራይ ድምፂ ብምዃኑ ዝፍለጥ ሕዚ ድማ ኢድ ሻዕብያን ብልጽግናን ዝኣተወ ፖለቲካ ትግራይ ከም ዘይጥዕዩ ዝምዕድ ሻዕብያ ኣብ ግዛኣቱ ለለዉ ትግርኛ ተናገርቲ መንሚኖም 1 ሚልዮን قريوم يوم أبى تجرين إثيوبيا زلوا تجراوي كن 10 مليون يوزعهم إسياس نجارات بزن تقتلوا زاب إيرترا ونت ماخل زلوا تجرين الزرب 1 مليون نبتي أبى تجري زلوا حوم رأي حملة قري فلتيوم سلزي 10 مليون تجراوين أب 3 مليون جلك صارني يوم نتوزعون إشتبه رسوا كوينو كنبر إني أو يلفل زلوا زانا خذوا خينات كل التطعميل اللواء لإسياس حدا نجار منقصوا بموت تجاري حلو كلاين هنسات بهر عنكفات صغن وتجارو يطفلوا نزأ بقمة زتو بروفيسور أليكس دوال تمدم سياسة مالت مانتي لمسكبل درارك تولع نرسا كم تولع مالتي كيلو زقلت تجراي أو زواج أرنا أفريقيا خنا بدرجة عالم زفلته بوحدو 3 تجارب بولوسات مهران سوما ملاي جونس مصنعة سلامن اللوام بروفيسور مدهاني تادسة ملقيتها قبرهوت دكتور محاري تادل مارو يبحالهم نتوم نايب علنا انت زي سمعنا يوم سبنا نسو سلا زي سمع تناسق للتفتوتي حزب تجراي زخونو دقوت أي وريات سموات عودي بروفيسور شتل ترومبولون بروفيسور أليكس دوالن ون اللونا زخوين كله جنابة تجراي وشت أو نوعلنا خنا مسنا يدق حيلتات ناوكينات كيناتو جونز إنه ترفلو نتنا وشت بوليتيكا ومفتح بمها بزت مردان نتنا يدق جرما بسلامة من قدي بمكلاس كن فتحو كابزو مهوران بتدقاقام مخرنتوها زي سمعلن زخون زلو مسمع استدفنا نزت مردان سلامن بوليتيكا ومفتحن قرب زي كوانا بتأمنجا عفو مزطرح زامن نايجا كحيلي نتجراي كساد حنقو حيزوها سلزولا يوم تمرا ماريك أرنا أفريقيا زغنا بروفيسور أليكس دوال أبزغنيات تجارون حوحت كدحنو أي تخالصن كل مس أرما ميديا بزنا ورز أن حتقالت يوم الزروا بروفيسور أليكس دوال بوليتيكا وزقم تجراي بدم بسلا زلالين اتزلوشت أو يكلولون أو كينات كيم رح مفتح كبزغ الحساب زحزل خوين رخبة كل قالوا لك بدون ريتو وسيقولوا لهم إعتراض قد يكونوا افتدوب تراخوا زقون يكونوا حالت حتى ندحتوا مس أبي تهب أيشكم نقولوا كيدو النائم زول أمن تأخذ عيدكم أبتقرأ أتينا نقد قطنا حلنا يتزرع حكي خالي لا تم دي أتحدوا سزي نعها زي ودعنا كا أيو تحينا ننزل لنا يمزل وزر إرترا بمتى يمزلوا لي نازلوا نمنتا يمزلوا لي نازلوا تاكن قوروا لهم يمزلوا لي زلوا فاكت شعبية كنو ناو راس مخنا أتو مستفيدرال كنبقى اسم سقورا وتنا حنبقى اسمو تقوينات أختار في انديز دل زلوا مبر تقرأي تتنكفاس شعبية مسائلات دبنا أديس أبا خزن بيو دروناتنا كم زبال يقول لهم شعبي هذه مركز حسوتي كلاي إرترا تلفزيون يتزارون ببريزيدنت إسحاق يتزارون هذا بقى ميدوناي ستريت سمارت تزاري ويلكاس لا يقولنا سمارت مالتي يهلو درون جزء ده you can say like اسمرا فول كده خول عكائل كان يركع خالاتي خليك تدخليها أول سعيد مالتي بديك الناس درون هات دخن سددينا لكم ناين وركم ديسابا خدو دبا مسائل دخن ونشفينا لكم وين وركم مو تقرايد أتتنكيف عندنا يعني سووا مويتنا إزي تزوارد زبحال ناي تحت زوارد زقبت كنت قاروح نحفروا له زقبنا شعبيا نعنا سيبا يقبرنا شعبيا ناب تقرايد تمسو قينات عبدنا ديومنا وعلنا مس فيدرال دي زدل نيرو نعا يزدف نيرو هذي تسوم دوق زعل زبحالنا شعبيا أب إرترا تلفزيون كسوم سميع خيات فلتي الصوم زارو وخ نجركي إسحاق لو مو أنا زبالة إثيوبياس زي إتنيك خصائص بوليتيكا إشجر زفتر زلوا واه زي عادي خد أمنس من نخون زبال فيلم ديو دراما قال خمسين مليون الكازرة بخالي زينا سمرت نقول داعي طغات حرا مريت نتيقوم جنرال تفرامامو أو كلام حراز واقعنا زلوا بزحي الزتات 10 كابزيوم 11 الزتات نايبل سجنا كون كلو مبل 10 الزجن ودب سمرت كاب تقرأ تفنج لزوج حيلي هاوجون بالسجنا تسلفوا يواجهنا لزبل كسي كم زغرة في اللجوم سمرت جنا بالعلوي حلا فيود عم عرض موبيلو نعطوقات حرا مريت كم زي فلتو وي مسودو متستار كم زي ولو زنت سجملاش هيبولام سمرت بارتي ሰላማዊ ፖለቲካዊ ፓርቲ ነው በብሔራዊ ምርጫ ቦርድ ኢትዮጵያ እውቅና ያገኘ ጠቅላላ ጉባኤ መስራች ጉባኤም ያደረገ አሁን ምዝገባውን ያላጠናቀቀ ገና አዲስ ፓርቲ ነው ስለዚህ እኛ የምናደርገው ትግል ፖለቲካዊ ትግል ነው ታጠቀው ትጥቅ የለንም ታጣቂ ኃይልም የለንም
ኣብ መወዳእታ ቱርኪ ኣብ ቀርኒ ኣፍሪካ ዝነበረ ቁጥባውን ሰብኣውን ወፍርታት ኣገዲፋ ወታደራዊ ኣፅዋር ናብ ምቕራብ ከም ዝኣትዉ ተሓቢሮም ቁፅሪ ናይቶም ብመጥቃዕቲ ድሮን ኢትዮጵያ ዝተጎድኡ ወገናት ብዓለም ለኻዊ ማዕኸን ዜና ተነፂሩሎም ኣብ ትግራይ ዘሎ መራሕቲ ስጋታት ሓደጋ መጥቃዕቲ ከም ዘለዎ እውን ብዝተፈላለዩ ምንጭታት ይገልጹሎም ቱርኪ ኣብ ቀርኒ ኣፍሪካ ዝነበራ ወፍሪ ካብ ሰብኣውን ልምዓታውን ሓገዛት ናብ ዘተሓላለኸ ቁጠባዊ ኢንቨስትመንትን ወታደራዊ ምትሕጋዝን ሙሉእ ብሙሉእ ከም ዘቐየረት ሓድሽ ትንታነ ቃሊዖም እዚ ለውጢ እዚ ኣንካራ ሓጋዚ ማእኸላይ ሓይሊ كون زلوا عدليتن استراتيجيكا قداسنت قرن أفريقيا نبت حدش عالمي أسلالفوا حيل زين زبارق يتوهيلو لهم تبع إسران شمون تتقمتي إسران حمشان أبتا وريتي مزيت بوليسي وزعي فورين بوليسيز تحتمتن تانا تركي حنت كابتن بقولت في النعباز متأزلوا غربتا أزوار أفريقيا مخانا قليتون ديبلوماسي درونن سقاطاتون بفلاي تركاوي أفراي سبال بونفرتي بايكار تكنولوجي أب إسرائيل رواتن ترى حدنت شمون $1 بليون زقمت أزوار كمشت استقلت خوينهم زدمال على الربعي طغلالا مشت أزوار تاجر زخونهم أبزوان زي 18 هاجرات أفريقيا ناي تركي سبال بونفرتي تكما كم دلو اتزاب زابا ملخيتهم إذا مشت سبال بونفرتي تبغ مكوزار انت زي تغير له أو جيت تزلو كاويتات زي مرقع كقارد كم زقل تتنتانا تنكيوم تركيا بسوماليا كاب حجز كسوع الوتادرو مكل خالفة مالا تركيا بسوماليا زلوات ساتفور رؤيو أنكارا كاب كل تشن 11 جميرة أبيات تمرتي هوسبيتالات تحت غرضن كم هنا بتوسعي أوز هاجرات زعبو تدرو معسكر هانيتان باش حد زغزرو تدرات سوماليا أسلتينان بفلاي ورح لكاتيت إسرائيل حمشتن استخدمه نعسرت عامت وتدراوس مع تركي نحايلتات سوماليا كتعدغن أو كندو دما كابتي بندادز هافت مكوابتات تتقاميت كتكون زفقد يوم إذا دما تمتحبار نتسطت هاجر نناوز حايلتات كركو يزول سكفتاتات لا عيلوم أبا السودان حدقنيا تساتفون متحاس اقدان كيرا اتشنتانا قونتات السودان نازو حدقنيا كولي قلصوم مرداتا برراتاتن نقداوي سنداتن حويسو مرتوعتات كم زملاختو تركي بوحدو $120 مليون زقمت سبال بونفرتن تتكوستن نتاب تحت قد حورات هاجرات تركب حيلتات مكل خال السودان إسيف كم زغربت يحبر سباوي قالوا لاو سبال بونفرتي وانقاديدو لهم أبقرنا أفريقيا مبزح تكنولوجي سبال بونفرتي نتيجة تعملك كم زغيرة ترقاقيدو لهم أب إسرائيل حمشتن زقار ديانا بزكايدو مرمرة أب أفريقيا وشت سلست عمت أستات حدش سلمان سوات بمتقعت سبال بونفرتي كم زت قتلون مبزحتهم كاب تركي تشاينان إيرانن بزت عدقا سبال بونفرتي كم زموت አረጋግጧል ጽማት ትንታነ ቱርኪ ኣብ ጸጥታ ኣፍሪካ ወሳኒት ግን ድማ ኣካታይት ተዋሳይት ኮይናላ ክብል ድምደም ብዘይት ሓታትነት ዝፍጠር ጽልዋ ነቲ ሽርክነት ናብ ሓደጋ ክቕይሮ ይኽእል ክብል ድማ ጠንቂቆሎ ኣካል ናይዚ ድማ መንግስቲ ኢትዮጵያ ብዝሓለፈ ሰሙን ኣብ ልዕሊ ሓይልታት ትግራይ ዝካየዱ ምጥቃዕቲ ዘበለዎ ነፈርቲ ዘውረዶ መጉዳት ዝምልከት ማዕኸን ዜና ፈረንሳይ ጸብጺቦም በታ ሰብ ኣልቦ ነፋሪት ዝተፈጸመ ምጥቃዕቲ 16 ሰባት ክሞቱን ከለዉ ካልኦት 22 ድማ ቆሲሎም ከም ዘለዉ ምንጪ ሓቢሮም እቲ ማዕኸን ዜና ነቲ ጉዳይ بزملكت كاب سلطان መንግስት ፌደራል ዝኾነ ምላሽ ከም ዘረኸበውን ገሊጹሎም ከዚህ ጋር በተያያዘ የፈረንሳዩ የዜና ወኪል ኤኤፍፒ ባሰራጨው ዘገባም አንድ የትግራይ ከፍተኛ አመራርን ጓቢ አድርጎ መረጃውን ይዞ ወጥቷል። የትግራዩ ባለስልጣን የድሮን ጥቃቱ የተፈጸመው በትግራይ ድንበር አቅራቢያ በአፋር ክልል ውስጥ ገብተው በሰፈሩ የትግራይ አባላት ላይ እንደሆነ መናገራቸውን ዘገባው ያነሳል። በዚሁ የድሮን ጥቃት 16 ሰዎች ተገድለው ሌሎች 22 እንደቆሰሉም ከምንጩ መረዳቱን የዜና ምንጩ አመልክቷል። የዜና ወኪሉ በጉዳዩ ዙሪያ ከፌደራል መንግስት ባለስልጣናት በኩል መረጃ ጠይቆ ምላሽ እንዳላገኘም ገልጿል። ለትግራይ ባለስልጣናት ቅርብ የሆኑ አንድ ስማቸው ያልተጠቀሰ ምንጭ ደግሞ በቅርቡ በሁለቱ ክልሎች አዋሳኝ አካባቢ ተከስቶ የነበረውን ግጭት መነሻ የሆነውን የአፋር ክልል ውስጥ ጥቃቱን የፈጸመው ሐራ መሬት ወይንም የትግራይ የሰላም ኃይል የተባለው በክልል ውስጥ የሚንቀሳቀሰው ታጣቂ ቡድን እንደሆነ መናገራቸው በተዛማደ ሓበሬታ ብድሕሪ ዝመጥቃዕቲ ኣብ ትግራይ ዘለው መራሕቲ ስጋታት ሓደጋ መጥቃዕቲ ከም ዘለዎምን ብዝተፈላለዩ ምንጭታቶም ይገልጹሎም ኣቀዲሞ አክቲቪስት ሕወሓት ብርሃነ ገብረገርግስ ኣብ ልዕሊ ኣዘዝቲ ሰራዊትን መራሕቲ ፖለቲካን መጥቃዕቲ ክፍጸም ይክብል ምስ ዕለቱ ተቃይሱ ዝነበረ ኮይኑ በተማሳል መንገዲ ልሳን ናይቲ ውድብ ኮይኑ ክሰርሕ ጸንሐ ደደቢት ሚድያውን ተማሳል ሓበሬታ ዘርጊሖም ኣለዎም ከምዚ ዓይነት ሓበሬታ ብዞም ኣካላት ክዝርጋሕ ዝተደለየሉ ምክንያት ኣብቶም መራሕቲ ስጋት ስለ ዘሎ ድዩ ወይስ ካልእ እዩ ንዝብል ግን ምላሽ ኣይተረኸበን ካብ ሕዳር 14 ክሳብ 19 ዝወሰንዎ ውሳኔ بمسارة جيولوكيشن قبل الأزست TDF متقعت درون مكيالي زي تناي مجمري عمامهم مالتي تناي مجمري عمامهم زي غورمو زي أمس ودو نزيز فلسوم عندنا أميت أملهم ولو نزيز مرحوه أبي أحمد بعلو إنها محاورة حيل أيرن إنسانيوم مالتي نزيز زت حاورو حزفلين أنا ما أنا بيركب زبل
ፈሊና ኢና እዮም ዝብሉ ብፍላይ ከዓ ኣብቶም ዋና ዋና ዝበሃሉ ኣዘዝቲ ናይ TDF ናይ ውድብ ህዝባዊ ወያነ ሓርነት ትግራይ እቶም ዓንዲ ሕቆ ዝበሃሉ ስራሕ ፈፀምቲ ዋናኦም ፈልዮም ኣቐሚጦም ኣለዉ እንደገና ካብቶም ነባራት ዝበሃሉ ስራሕ ፈፀምቲ ሶሊድ ዝኾነ ከውሒ ዝኾነ መርገፂ ዝኒሄዎም ኣብኣቶም ስጉምቲ ምውሳድ ይብሉ ማለት እዩ ኣብዚ ክግበር ዝግብኦ ጥንቃቐታት ብዙሕ ነገር ክህሉ እዩ ከመይ ክግበር ይኽእል ዶክተር ሃይለ ጥንቃቐ ክግበር እኒሄዎ ብዝብል ክነብሎ እሞ ብኸመይ ዓይነት መንገዲ ጥንቃቐ ክግበር እንታይ ዓይነት መከላኸሊ ክግበር ይግብኦ ግን ብውሽጥን ምሕባር ክንፍትና ማለት እዩ ፕላን ተቐሚጡ ዘሎ ኣብታ ናይ መጀመርያ ሰሙን ማለት እውን ኣብ ናይ ሕዳር ካብ ሕዳር 14 ክሳብ 21 ዘሎ ኣብ ትግራይ ዘለው ብዋናነት ላዕለዎት ኣመራርሓ ወታደራዊ ኣመራርሓ ማለት እዩ ታርጌት ክግበሩ ኣለዎ ብዋናነት ላዕለዎት ወታደራዊ ኣመራርሓ ታርጌት ክግበሩ ኣለዎም ብድሮን ክውቃዕ ኣለዎም ዝብል እዩ ቀፂሉ ስራሕ ፈፀምቲ ታርጌት ዝግበሩ ተነፂሮም ኣለዉ ማለት እዩ ካብኡ ድማ ማእኸላይ ኮሚቴ እውን ሓደ ኣለዎ ዝብል እዩ